ቤተሰብ እንታይ ኢና ንሰምዕ ዘለና? ብወገን ትግራይ ግን ድሕሪ ናይ ባድመ፣ I think እቲ ጽምዶ ናብ ቢዝነስ ክቕይሩ ዝደልዩ ኣካላት እውን ተፈጢሮም። ጀስት ኣለካ ንኣብነት ኣብ ኤርትራ መንግስቲ ኤርትራ ዝወሰደኩም መኻይንኩም ገለ ሊብረኤን ታርጋኣን ንገሩና እሞ ክንድዚ ቅርሺ ክፈሉ እሞ ክነምፀልኩም ዓይነት። ንኸይድ 117 ሰባት ጽዒና ካብ ሊብያ ናብ ኢታሊ ዝተበገሰት ጥሒላ 116 ሰባት ዓሪፎም ኣለዉ ማለት እዩ። ዝስዕበኒ ስዓበኒ፣ ዘይስዕበኒ ከዓ ይስዓበኒ፣ ጉዳይ ኣይኮነን። ኣነ ኣይግድሸንን እዩ። ኣብ ኖርወይ እየ ዝቕመጥ። ድሕሪ ሕጂ ንኤርትራ ገፀይ ከማን ክኸይድ ኣይደልን። እዚኦምን ካልኦትን ኣብዚ መደብ እዚ ክንከታተል ኢና። እሺ ቤተሰብ፣ መጀመርታ ነዚ ቻናል እዚ ሓደሽቲ እንተ ደኣ ኮንኩም ሰብስክራይብ እና ላይክ እናገበርኩም ናዚ ቻናል እዚ ቤተሰብ ምዃን ኣይትረስዑ ኢኹም። መጀመርታ ኸዚ ሰብስክራይብ እናገበርኩም ላይክ እናገበርኩም እዚ ቪድዮታት ቀጽልዎ። ኮይኑ እዋኑ ሰመላ ብኣኹ ኮይኑ ኣሎ ዕላል ኣኺልክን ዘይከኣል ሓላል ሓላል ያ ሓላል ሽታኺ ሽታ ናይ ለሚ ተብለኒ ኣለኺ ዝቡ ስእሊ ኮይነ ደሪቐልኪ ስድንን ድንን የድንን ጣዕምቲ ኸመ ዘይትምነዊ ልበይ ጌርክዮ ገዲፉኒ መሻረዊ ለባም ውርጃ ዘለላ ኮይኒ ክሕልዎ ክስ ከይወስድኹለይ ከፊኡኒ። እሺ ቤተሰብ፣ በቲ ፈላማይ ቪድዮና ንቕጽል ኣለና። ሰናይ ምክትታል። ሰብ በዲልካ ሕማቕ ትገብሮ የለካ። እቲ ሕማቕ ዝገበረካ ሰብ ጽቡቕ ትገብሮ ኣለካ። ጽቡቕ እንተ ደኣ ጌርካሉ ማለት ወላ ዝጸልኣካ ተነይሩስ ክፈትወካ እዩ። ምኽንያቱ ጽቡቕ ነገራት እዩ ናብ ጽቡቕ ከምጽእ ዝኽእል እምበር ሕማቕ ነገራት ናብ ሕማቕ እዩ መሊሱ ዝወስድ። ሕጂ ኣነ ዝበዝሐ ሰብ ኣሎ እንዶ ተበዲሉ ሕነ ክፈዲ ዝደሊ፣ ሕማቕ ነገር ክገብር ዝደሊ። ናይ ቀልዓለም ኣይኮነን ዘረባ፣ ናይ ብሓቂ እየ ዝዛረብ ዘለኹ። ማለት ብልክዕ ኣነ ክገብሮ ዝደሊ ማለት እዩ። ኩሉ ግዜ ከዓ ድገብሮ ማለት እዩ። ኣነ ኣይኮነን ሰብ በዲልንስ ኣይኮነን ድኾነ ነገር ኣጋጢሙ ማለት እዩ። ምሻሎ ወላ እስኻ በዲልካያስ ወላ እንተ ድበደለንስ ብጽቡቕ እየ ክስታይ ክገብሮ ዝደሊ። ምስ ዝኾነ ሰብ ክበኣስ ኣይደልን እየ፣ ምስ ዝኾነ ሰብ ክጻላእ ኣይደልን እየ። ምኽንያቱ እንድሕር ጽቡቕ ትገብር ኮንካ ትገብሮ እንተኾንካ እቲ ሰብ ከዓ ናባኻ እዩ ዝመጽእ። ብጽቡቕ እዩ፣ ማስ ናብ ጽቡቕ ነገር እዩ ዝመጽእ። ትምህሮ ኣለኻ ማለት እዩ በዚ ኣጋጣሚ። ይቕሬታ ጥቕምኻ ምዃኑ እንተ ደኣ ፈሊጥካ ክብረተይ ናይቲ ሰብ ሪኣክሽን ኣይትጽበን ኢኻ። ትርደእ ኣለኻ? ፍቕሪ ማለት ምሃብን ምቕባልን ድዩ? ምሽ ንኣብነት ከምኡ ንብል ኢና። ፍቕሪ እኮ ከምኡ ኣይኮነን። ፍቕሪ ምሃብ ጥራይ እዩ። ፍቕሪ ምሃብ እዩ። ፍቕሪ ምሃብ ምዃኑ ትፈልጠሉ? ፍቕሪ ማለት እንታይ እዩ? እግዚኣብሔር ማለት እንጂ። እግዚኣብሔር እዩ ፍቕሪ። እግዚኣብሔር ስለ ዘፍቀረና ካባና ግብረ መልሲ ከይተጸበየ ወሪዱ ኣድሒንና ኣብ መስቀል ሞይቱ። ካባና ዝተጸበዮ ነገርስ የለን። ትርደእ ኣለኻ? ስለዚ ፍቕሪ እንታይ እያ? ምሃብ ጥራይ እያ። ምቕባል ኣይኮነትን። ኩሉ ሻዕ ኣባና ዝፍጠር ጌጋታት ወይ ንሕና ዕጉባት ዘይንኸውን ሓደ ነገር ምስ ገበርና ግብረ መልሲ ካብ ሰብ ስለ ንጽበ እዩ። ያ። ይቕረ ክትሓትት ከለኻ ካብ ክሴታ ክትድሕን ኢልካ ጥራሕ ንጥቕምኻ እቲ ሰብ ብድሕሬኻ ምስ ሰብ ከይዱ እንታይ ይብለልካ ገለገለ ንዑ እያ ትምልከት። ኩሉስ ካብ ነብስኻ እዩ ድብገስ ክብለካ ኢለ እየ። እስኻ ኢኻ ተዕርፈሉ። ይቕሬታ ምግባር ንዝበደለካ ሰብ ከኣ እስኻ ኢኻ ተዕርፍ ብድሕሪኡ። እዝስ ከምዚ ገይርኒ እንዳበልካ ካብ ምንባር ኢኻ ተዕርፍ። ስለዚ ክልቲኡ ጥቕሙሲ ንዓኻ እዩ። ሳሕ ከላም። በቃ ቀሊል ኣጣቕያ። ግን ዝስዕበኒ ስዓበኒ፣ ዘይስዕበኒ ከዓ ይስዓበኒ፣ ጉዳይ ኣይኮነን። ኣነ ኣይግድሸንን እዩ። ኣብ ኖርወይ እየ ዝቕመጥ። ድሕሪ ሕጂ ንኤርትራ ገፀይ ከማን ክኸይድ ኣይደልን እየ። ድሕሪ ሕጂ ናብ ኤርትራ ገፀይ ከማን ኣይሸይን እየ። ኣታ መንእሰይ እስኻ እብለካ ኣለኹ፣ ዓድኹም ከይትኸዱ፣ ከይትኸዱ ዓድኹም። ምኽንያቱ ብዙሕ ነገር ርኢና መፂና ኢና። ልቢ ዕቢና፣ ልቢ ዕቢና ገዲፍናዮ። ክንዛረብ ኣይደለናን፣ ገለ ኣይደለናን፣ ልቢ ዕቢና ገዲፍናዮ። ሕጂ ግን ከይትኸይድ፣ ተገድሽካ ትኸይድ። ተገድሽካ ትኸይድ። በጋሚንዶ ደው ደልድለላ ሃገር፣ በጋሚንዶ ከም ድሌቱ ዝገብረላ ሃገር እንድሕር ኮይና፣ የብልናን ሃገር፣ ከም ሃገር ሜትና ኢና። ሜትና ኢና። ጋሕ ኢልና፣ ወዲእና፣ ጸንቂቕና ኢና። ሕጂ ህዝቢ ኤርትራ፣ ኣነ ዝገርመኒ፣ ብጣዕሚ እኮ እዩ ዝገርመኒ። ክንደይ ስንኩላን ጀጋኑ ንናጽነት ኤርትራ ተላሕጸጹ፣ ምስ ቃንዝኦም። ውይ፣ ኣታ ዓይነይ እኳ ብዙሕ እኳ የርኢ መጽየ። ምስ ካታቴሮም፣ በቃ ክንደይ ጀጋኑ ኣብ ዓረብያ ተደፊኦም እንዳኸዱ፣ ኩሉ ነገራቶም ሕሰሞም ኣብ ገጾም እንዳተራእየካ፣ ሕሰሞም ሪአ ኣብ መዓስከር ደንደን ክልተ ሰሙን ገይረ። ሕሰሞም እንዳተራእየካ፣ ገለ እንዳተራእየካ፣ ጽቡቕ ኮይና ዘለና፣ ጽቡቕ ኮይና ኣጆኹም ዝብሉና። ነዚኦም ከም ድሌቶም ዘይነበሩሲ፣ ዓው ኢሉ ዝዛረብ ዝወዲ ሸርሙጣስ ገዛ ተዋሂቡሲ፣ በቃ መንግስቲ ኮይኑስ በቃ ፈጨጭ ክብል ኣብ ኤርትራ። ተካል መርገም እኳ እዩ። ተካል መርገም እኳ እዩ። ናቱ ናይቲ ፈጨጭ፣ ፈጨጭ ብድኾነ ፈጨጭ በል ባዕለ ይፈልጥ ጉዳይና ኣይኮነን። ተስርሕዎ ኣለኹም፣ ጽባሕ ንግሆ ስጥሕ ከም ተብል እየ። ግን ሕጂሲ ግዜ ከማን ክመርጽ ኣይክእልን። ግዜ ክመርጽ ኣይክእልን። ሕጂ ኣነ ባእሰይ ምስ መንግስቲ ኤርትራ ኣይኮነን ዘሎ። ሕጂ መንግስቲ ኤርትራ ግን እዚ ንዛረቦ ዘለና ነጊርና ኣለና። ናይ ደገ እቶም ንድግፈካ ናይ ደገ ደም መሊእና ኣብዚ በዚ ክነትዕ ደልዩ ደም ትንንንን ክብለና ደልዩ። ትሰምዓና፣ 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 ትሰምዓና። ተዘየለ ግን እዚ ህዝቢ ዝፈትወኩም ነበረ ኣጽቅጥ ተቢሉ ንብል ኣለና። ኣጽቅጥ ተቢሉ እዚ ህዝቢ ዝፈትወኩም፣ እዚ ህዝቢ ኣብ ጎንኹም ዝኸውን ኣጽቅጥ ተቢሉ እንድዒ ትኽእልዋ ዶ ደሓር? ትኽእልዋ ዶ? ሕጂ ፓወር ከዓ ብሚድያ እዩ ኮይኑ ዘሎ። ሳይበር ኩናት፣ ኩናት ኣብ ሚድያ እዩ ኮይኑ ዘሎ። ኩናት ናይ ኣብ ሚድያ እዩ ኮይኑ ዘሎ። ስጋብ ሕጂ ተፀሚምና ኢና። ካብዚ ንላዕሊ ንፅመም ኢና? ኣይንፅመም ኢና። ወይ ነዚ ሰብ ዝእለዩልና ወይ መዓስ ከም ዝዛረብ ገደብ ጌርኩም ኣዛርብዎ። ሕጂ ህዝቢ ኤርትራ ኣብ ቃንዛ ከሎ ኣሕዋትና ከምዚ ኢሎም እንዳበኸዩ ኣብ ዳባትሲ ኣነ ወዲ ጎንደር ንጎንደረይ ከማን ክኸይደ ኣይደልየኩም እኒኣ ንዓኹም። ኳዕ ከማን ኣደይ ጎንደር ይኮነት ክለይ። እዋይ ወድኒ። ደይ ፈሊሕኒ ኢሎም መዓልቲ። ህዝቢ ከምዚ ኢሉ እንዳተሳቀየ ከሎሲ። ንሕና ኣብቲ የለናን ኣብቲ የለናን። ንሕና ዳቦን ሰላም ዝደለና ህዝቢ ኢና። ሓራ ኢና፣ ናጻ ኢና። ምስቲ የለናን ምስቲ የለናን ስረና ዝፈታሕና ሰባት ኢና። ምእንቲ እዞም ውጹዓት፣ ምእንቲ መንእሰያት፣ ምእንቲ ኣረጋውያን፣ ምእንቲ ሓራሳት። ኣይንሓዝን ኢና ሕጂ። ህዝብና ከምዚ ኢሉ እንዳተሳቀየ ከሎ ግዜ ደይመርጽ ኣክቲቪስት ጋህታፍ ኣብኡ ጌርኩምልና። ባዕልኹም ዲኹም ትዛረብዎ ዘለኹም? ባዕሉ ካብ ጅብኡ እዚኣ ትምልስዋ። ገለ ሸይጣን ከየምጻኹም ከለኹም። ስቕ ዝብሉ ሰባት ብልቢ ምስ ዝቐርብዎ ሰብ ብዙሕ ይዛረቡ፣ ከምኡ እውን ውሑዳት የዕሩኽ እዩ ዘለዎም። ከምኡ እውን ማራኺ ፍሽኽታ፣ ዘገርም ሰሓቕን ይወንኑ። እዞም ዓይነት ሰባት ኣዝዮም እዮም ሓፋራት። ምስ ሰባት ክዘራረቡ ከለዉ ዓይኒ ዓይኒ እንዳጠመቱ ክዛረቡ ኣይክእሉን እዮም። ጽቡቕ ባህርያቶም ድማ ቀልጢፎም ኣይሓርቁን እዮም። እንተሓሪቖም ግን ብቐሊሉ ይምለሱን እዮም እሞ ኣይነሕርቆም። ካልእ ፍልይ ዝበለ ባህሪ ድማ ቃንዛኦምን ስምዒቶምን ኣብ ውሽጦም እዮም ዝሕዝዎ። ምኽንያቱ ዝግደሰልና ወላ ሓደ ሰብ የለን ኢሎም ስለ ዝሓስቡ እዮም። ኣብ መብዛሕትኡ ኩነታት እውን ዝያዳ ተዓዘብቲ እዮም። ኣብ መብዛሕትኡ ዝምድናታት ድማ ኣዝዮም እዮም እሙናት። ምሳኻ ጽቡቕ እንተተቐራሪቦም እሞ ማራ እዮም ዓለምካ ዘርእዩኻ። ኣብ መገዲ ሊብያ ከምኡ ድማ ኣብ መዓስከር ኣለም ዋጭ ካብ ዘጋጠመ ክልተ ዘሕዝን ዜና፣ በቲ ናይ መዓስከር ምስ ንጀምር፣ ናብ ሎሚ ዘውግሕ ሰባት ኣብ መዓስከር ሕማቕ ከም ዝሓደሩ፣ ንሱ ድማ ወዲ 52 ዓመት ኣቦ ሰለስተ ቆልዑ ንልዕሊ 15 ዓመታት ሓታቲ ዑቕባ ኮይኑ ከርተት ክብል ዝጸንሐ ሓውና ተቐቲሉ ሓዲሩ ኣሎ ማለት እዩ። እዞም ኣብ ክልል ናይ ኣምሓራ ኣብ ኣለም ዋጭ ዘለዉ ኤርትራውያን ኣሕዋትና ዝረኽብዎ ዘለዉ ስቓይን መከራን መቸም ተደጋጋሚ ክንዛረበሉ ቀኒና ኢና። ሕጂ እውን ጥራይ ናይ ጥሜት ጥራይ ናይ ሓገዝ ዘይኮነ፣ ብኸመይ ካብቲ ቦታ ናብ ውሑስ ቦታ ክሰጋገሩ ይኽእሉ ወይ ኣብቲ ቦታ ብኸመይ ውሑስ ነገር ክረኽቡ ይኽእሉ፣ ውሑስ ሓለዋ ክግበረሎም ይኽእል፣ ናብ UNHCR ናብ ገለ ክንጠርዕ እዩ ዝግብኣና እምበር፣ ቀጻሊ ኣብ ሰሙን ኣብ ሰሙን ሓደ ሰብ እንዳመተ እንዳተቐተለ ዘለዎ ሃለዋት ሃለዋት ኣይኮነን ማለት እዩ። ናብቲ ናይ መገዲ ሊብያ ምስ ንኸይድ፣ 117 ሰባት ጽዒና ካብ ሊብያ ናብ ኢታሊ ዝተበገሰት ጥሒላ 116 ሰባት ዓሪፎም ኣለዉ ማለት እዩ። ሓደ ሰብ ጥራይ እዩ ካብኦም ድሒኑ ማለት እዩ። መቸም ህዝብና ዝረኽቦ ዘሎ በትን በትን ኣይትበሉ፣ መሪር ሓዘን እዩ። ብጣዕሚ እዩ ዝሕዝን። እዚ ዘሎ ሓድሽ ዓመት በቃ ሓድሽ ናብራ ህዝብና ሲ ካብ ሞት ወዲ ሞት ካብ ስቓይ ዘዕርፈሉ ይግበሮ ክብል ደሊ ማለት እዩ። ኣየሳእነና። የቐንየለይ። ብወገን ትግራይ ግን ድሕሪ ናይ ባድመ ኣይ ቲንክ እቲ ፅምዶ ናብ ቢዝነስ ክቕይሩ ዝደልዩ ኣካላት እውን ተፈጢሮም። ጀስት ኣለካ ንኣብነት ኣብ ኤርትራ መንግስቲ ኤርትራ ዝወሰደኩም መኻይንኩም ገለ ሊብረኤን ታርጋኣን ንገሩና እሞ ክንድዚ ቅርሺ ክፈልሙ ክነምፀልኩም ዓይነት፣ ወይ ከዓ ኣብ ኤርትራ ዘሎ ቤተሰብኩም ገለ ንክትርእዩ 20,000 30,000 ክፈልሙ ክንወስደኩም ዓይነት፣ ወይ ከዓ ከምዚ ከምዚ ዓይነት ነገራት ናይ ተርእዮታት ምልክታት ርእየ ማለት እዩ። ካብኡ ኣነ ዘይፈልጦም ማለት ጀስት ሪስክ ወሲድካ ተጀሚርካ እስኻ ክትፈልጥ ኣለካ ዝኾነ ፅምዶታት ገለ ምናምን ክትገብር። እሱ ኣነ ዘይፈልጦም ካይንድ ኦፍ ፅምዶታት ገለ ምግባር ዓይነት ተጀሚሩ። ካብኡ ሓላፍነት ዝጎደሎም ዘረባታት፣ እቲ ሓደ ኣብቲ ናይ ሓደ ናይ ፖለቲካዊ ጉዳያት ኢድ ናይ ምእታው፣ ናይ ኣዛዝን ተኣዛዝን ዓይነት ምልክታት ገለ ክርኢ ጀሚረ። ሕዚ ንኣብነት እቲ ድሮ ሕዳር ጽዮን ዝተገበረ ናይ ትግራይን ናይ ኤርትራን ሙስሊም መስጊድ ንሰርሕ ኢና ገለገለ እዚ ዓይነታት ነገራት እዚኦም። ኣብ ኣኽሱም ማለት እዩ። ኣብ ኣኽሱም ኣብ ዶብ ዝኾነ ኣሎ ናይ እስልምና ዓብዪ ሰብ ብናቱ መታሰቢያ ተባሂሉ ከምኡ ዓይነት ነገራት ኣሎ። እዚኦም ምንም ኣፍልጦ የብለይ። ከምዚ ዓይነት ነገራት ገለ ክግበር ከሎ ቁሩብ ፀገማት ይፈጥር ኣሎ። እዚ ንኽዕረ ብወገነይ ናብ ዝምልከቶም ኣካላት ብዙሕ ፃዕሪ ገይረ። ዝገርመካስ ብርሃነ ናይ ብልጽግና ተለኣኺ እዩ ተባሂሉስ ናብ ኤርትራ እውን እዩ ተነጊሩ። ብኤርትራ ክትውቃዕ ማለት እዩ። ክውቃዕ፣ ኣነ ንክግለል ምእንቲ ክሳብ ክንዱ እዩ ተኸይዱ። ብዙሕ ናይ ሚድያ ዘመተ እዩ ተገይሩለይ ኣብ ልዕለይ። ሓዲኡ ተላዒሉ ንዓሰብ ክመውት እየ ይብለካ፣ ሓዲኡ ማለት ተጽምዶ ኣብ ፖለቲካ ኣብ ሃይማኖት ገለ ይኣትን። ህዝቢ ናይ ህዝቢ ምትሕዋስ እዩ፣ ሓቀይ ዶ? እቲ ፕሪንሲፕል ንሱ እዩ፣ ናይ ውሽጥና ውሽጢ ኮይኑ። ሓዲኡ ሕሉፍ ሓሊፉ እቶም ናይ ባዕሉ ናይ ፖለቲካ ልሂቃን ደፊእኻ ጸሪፍካ ጸሊምካ፣ ደሓር እቶም ናይ ኤርትራ ናይ ፖለቲካ መራሕቲ ከዓ ናብ መላእኽነት ክሳብ ምቕያር። ያውም ንሕና ኢና ኣብ ልዕሊ ኤርትራ ግፍዒ ፈጺምና እምበር፣ ንሶምስ ክንድቱ ንሕና ዝፈጸምናዮ ይፈጸምና ዓይነት ነገራት። ካብ ኢሳያስ ተመክሮ ክንረክብ። ገለ ገለ ዓይነት ነገራት፣ ናይ ጊላን ናይ ታኢስምን ዓይነት ነገር እናተፈጠረ መፅዩ። ኣብ ሚድያ እናወፃእኻ መራሕትኻ ናይ ከብዲ፣ ናይ ክፍሊት ምዃናት ግዛዕ በቃ ህዝቢ ትግራይ ካብኡ ብምጉራድ ወንጀል ኣነ ስኽፍታ ብምግባር እናሕደርኩ ከይደ፣ ቀስ እናበልኩ ድሕሪ ፅምዶ 12 ንዓርሰይ እናበልኩ መፅየ ማለት እዩ። በቃ ሕሉፍ ሓሊፍካ ስኡ ኢልካ እንታይ እሞ ክብለካ? ካብኡ እናተሰከፍኩ መፅየ። ካብኡ ብውሽጢ ኣነ ንኽዕረ ዘካየዳ እዚ ከም ዘይጠቅም፣ ትኽክል ከም ዘይኮነ ብዙሕ ፃዕሪ ገይረ፣ ያው፣ ክሳብ ሕዚ፣ ክሳብ እዚ ሰዓት እዚ ሰማዕ ኣይሰማዕኩን። ግን ዋላ እዚ እውን ፀገማት ተፈጢሩ፣ እቲ ፅምዶ ሕዚ እውን ክቕፅል ኣለዎ። ዝኾነ ሰብ ክጨውዮ ይኽእል፣ ናብ ህዝቢ ሰሪፁ እዩ ኦልሬዲ። እሺ ፋሚሊ፣ ሎማዓንቲ ዝሓዝኩም ቪድዮታት እዚኦም ይመስሉ ነይሮም። ኣብ ቀፃሊ ብልገራርሙ ሓደሽቲ ቪድዮታት ሒዘልኩም ክምለስ እየ። እስካብ ሽዕቱ ሰብስክራይብና ላይክ ምግባር ከይትርስዑ ኢኹም። ፒስ ኣውት።